ሻማ። ካልኣይ ክፋል ዕላል ምስ መለስ ንጉሰ፣ ገጣሚ፣ ጸሓፊ፣ ብሓፈሽኡ ሰለስተ ዓበይቲ መጻሕፍቲ ክንብለን ንኽእል ኣብ ኤርትራ። ንኻልኣይ ክፋል ሎማዓንቲ ምሳና ኩኑ። ኣብቲ ዓንተወይ ተባሂልና ነበርና ዓሌታት ናይ ዓሌታት ንኣብነት ካብ ዓሌት ኮይና ኣብቲ ሓደ ነጢርና ሓቅኻ ውሕጅ ወሲዱና ጸኒሑ። እዚ ንኣብነት እዚ ኤፒክ ዝብልዎ፣ ንሕና ቅያዊ ንብሎ። ኤፒክ ፖኤትሪ ቅያዊ ከምዚ ዘዘንትው እዩ ማለት እዩ። ዋላ ኣዘንታዊ ግጥሚ ዝበሃል ከዓ ካልኣይ ኣሎ። እዚ ኣዘንታዊ ግጥሚ ዝበሃል ከዓ ብነውሒ ካብቲ ቅያዊ ቁሩብ ሕፅር ዝበለ እምበር ዳርጋ ሓደ እዮም እቶም ዓሌታት። እዚኦም ንሓደ ቅያ ወይ ገለ ዛንታ ዘዘንትዉ እዮም ብግጥሚ ገይሮም ክልቲኦም ዳርጋ። ጠባያት ኣለዎ ውሽጡ። ኣብ ውሽጦም ካራክተራት ኣለዉ ዝተፈላለዩ። ደሓር ድመፅእ እቲ ድራማቲክ ፖኤትሪ ንብሎ ወይ ከዓ ድራማቲካዊ ግጥሚ ዋላ ንበሎ። ንሱ ከዓ እዚ ዛንታ ዝፈጥር፣ እዚ ሕጂ ሞኖሎግ ገለ ዝብልዎ ዘሎ ሕጂ ሓደ ካብቲ ዓሌታት ናይቲ ግጥሚ እዩ። እቲ ሞኖ ዘብሎ ዘሎ ሓደ ሰብ ወፂኡ ሓደ ካራክተር ብዛዕባኡ ዝብሎ እዩ። እቲ ክብሎ ከሎ ከዓኒ ብድራማቲክ ብዝኾነ መንገዲ ዘዘንትዎ እዩ ብዛዕባ እቲ ዛንትኡ። እዚ ከዓ ሓደ ርእሱ ዝኸኣለ ዓሌት እዩ። ሕጂ ኣብዚ ውሽጢ ድራማቲካዊ ግጥሚ ማእለያ ዘይብሎም ግጥምታት ነናቶም ኣስማት ዝሃብዎም ገጠምቲ ኣለዉ። ካልእ እቲ ሳታይሪክ ፖኤትሪ ዝበሃል ከ ኣሎ። እዚ ከዓ ምጸታዊ ንበሎ ዋላ ዒደራዊ ንበሎ፣ ሓደ ጌጋ እንድሕር ሪኡ ንዕኡ እንዳ ክሳይ እንዳገበረ ዝኸይድ ዝነቅፍ። እወ፣ ብምጸታዊ ኣዘራርባ እንዳገበረ፣ ዒደራዊ ገለ መለ ንብሎ ኢና ኣብዚ ሃገርና እውን። እሱ እውን ሓደ ዓሌት እዩ። እዚ ናይ ፌብል ናይ ጽንጽዋያዊ ግጥሚ ዝበሃል ከ ኣሎ። እንስሳታት ገይሩ ከምዚ ኣርሓ ደርሆ ንኻርያን ዝብል ግጥሚ ከማን ኣሎ ኣብዚ ሃገርና። ጽቡቕ ናይ ቀደም በዓል ኣቢ ወልደኣብ ዝጸሓፎ ኣብ ዛንታ 44። ጽንጽዋይሲ ብግጥሚ ጌርካ ምንጋር፣ እዚ እውን ንባዕሉ ሓደ ዓሌት እዩ። ሕንቅል ሕንቅሊተይ ዝመስል፣ ብሕንቅል ሕንቅሊተይ ዝንገር ዛንታታት ኣሎ። ንኣብነት ኣብ ሓንቲ ኣላ፣ ኣብዚ ናተይ ከማ ተጠቒመላ ነይረ፣ ኣብዚ ኔውኔጀው። ክምርዓወኪ እንተ ደኣ ኮይነሲ ነዚ ናተይ ግድላት እንተ ደኣ ፈቲሕክዮ ኢኺ ይብለን ሰለስተ ኣዋልድ ዝጠመትኦ ሓደ ወዲ። ሕጂ ዓው ዝብል እሞ፣ ግንከ መጉልሒ ድምፂ ዘይኮነሲ እንታይ እዩ? ኣዝዩ ጥዑም ግን ከኣ እንጀራ ዘይኮነስ እንታይ እዩ? ኣዝዩ ከቢድ ግን ከኣ ሓፂን ዘይኮነ እንታይ እዩ ዝብል እቲ ግድል ማለት እዩ። ሽዑ እቲኣ ሓንቲ ካብአን ነቲ መልሲ ትምልሶ ማለት እዩ። ኣዝዩ ዓው ዝብል ግን ከ ዘይስማዕ። እንታይ ኢኻ ትብሎ፣ መጉልሒ ድምፂ ዘይኮነ፣ ዓው ዝብል ግን መጉልሒ ድምፂ ዘይኮነ ሲ እንታይ ሽሙ እያ ትብሎ፣ ሕፍረት እያ ትብሎ። ሕፍረት ሲ ኣነ ንዓኻ እንድሕር ሓፊረካስ ካብኡ ንላዕሊ ድምፂ የለን። ብፍላይ ኣብ ፍቕሪ ሓንቲ ጓል ንወዲ እንድሕር ሓፊራቶ ሲ እሱ እዩ ዝያዳ ዓው፣ ናይ ዘረባ ኣይኮነን እዩ እቲ ዘረባ። ኣዝዩ ከቢድ ግን ከዓ ሓፂን ዘይኮነ ከዓ ሓጢኣት እዩ። ሓጢኣት እንድሕር ጌርካ ሲ ሓፂን ከቢድካስ ትድርብዮ እኳ። እዚ ሓጢኣት ግን ናበይ ትድርብዮ? ሕጂ እቲ ኣዝዩ ከቢድ ሓጢኣት እምበር ሓፂን ኣይኮነን። ኣዝዩ በሊሕ ግን ከዓ መስፈ ጭፌታ ዘይኮነ ኸ እንታይ እዩ? ኣዝዩ በሊሕ ሲ ካብ መስፈ፣ ካብ ላማ፣ ካብ ገለ ወፃእስ እንታይ እዩ? እዚኣ ሕጂ ንዓይ ትገርመኒ እታ መልሲ። ጥሜት እዩ። ዝኾነ በሊሕ ድላዩ ይብላሕ ኣብ ነብስኻ ክኣቱ ከሎ፣ ክትንክፈካ ከሎ ኣብ ቆርበትካ ስምዒት ይፈጥር እዩ ትብልሑ። ጥሜት ግን ክሳብ ክንደይ በሊሕ ውሽጢ ጨጓራኻ ኣትዩ ዝቑንጡ። እቲ ኣዝዩ በሊሕሲ ጥሜት እምበር ጭፌታ መርፍእ ወዲ መርፍእ ኣይኮነን። ኦኬ። እቲ ኣዝዩ ነዊሕ ግን ከዓ መንገዲ ዘይኮነስ እንታይ እዩ? ኣዝዩ ነዊሕ መንገዲ እስከ ነዊሕ ማለት ኣይውዳእን እዩ። ግን ሩባ ክረኽቦ ክእል፣ ባሕሪ ክረኽቦ ክእል ጠጠው እዩ ዝብል። ግን ኣዝዩ ነዊሕ ግን ከዓ መንገዲ ዘይኮነ ንፋስ እዩ። ንፋስ ዓጋት የብሉን። ባሕሪ ይርከብ፣ ገለ ይርከብ። ሕጂ እዚ እቲ ግድላዊ ዝኾነ ስነ ግጥሚ ይበሃል ማለት እዩ። ከምዚ ዓይነት ከዓ ኣሎ። ላይት ቨርስ ዝብሎ ከዓ ኣሎ። ናንሰንስ ፖይምስ ዝሓዘ ፈኮስቲ ኮይኖም ሲ ሕንፍፅፋፅ። ንመዘናግዒ ገለ መለ ንጥቀመሎም። በዓል ማካሮኒ ቨርስ ኣብኡ ይኣትዉ። ቋንቋ ሓናፊፅካ ዝዝረብ ዝኣመሰሉ ዓሌታት ከዓ ናይ ግጥሚ ከዓ ኣለዉ። እሶም ከዓ ናቶም ንኮሚክ ተባሂሎም ዝስርሑ። ሓቂ ሓይሽ እዚ ብኮሚካዊ ዝኾነ ግጥሚ ክሰርሖ እቲ ዝሓየለ እዩ። ቋንቋ ሓናፊፅካ ክትብል ከለካ ሕጂ ንኣብነት ሲ ሰለስተ ኣርባዕተ ዝተፈላለዩ ቋንቋታት ትግረ፣ ትግርኛ፣ ዓረብ ብሓንሳብ ኣብ ሓንቲ ቨርስ ገለ ተእትዎም ከለካ ድዩ ዝኸውን ዘሎ? እወ፣ ከምኡ ክኸውን ኣሎ። እሱ ሕጂ ማካሮኒ ቨርስ እዮም ዝብልዎ። ማካሮኒ ዝበሃል ሰብ እዩ ምሂዝዎ። ዋላ እዚ ንበልዖ ማካሮኒ ካብኡ ካብቲ ሰብ ዝመፀ እዩ። ኦኬ። መጀመርታ ግን እቲ ግጥሚ ማካሮኒ ቨርስ ተባሂሉ እሱ ስለ ዘውፅኦ እቲ ማካሮኒ ዝበሃል ሰብ እቲ ማካሮኒ ተባሂሉ ብኡ ገይሩ ዋላ እቲ ሰርሖ ሓዋዊስና ኣሕምልቲ ገለ መለ ገይርና ንሰርሖ ማካሮኒ ንብሎ ካብኡ ዝመፀ እዩ። እዚኦም ሕጂ እንታይ እዮም? ነቲ ሰብ ብትኽክል ኣይርድእዎን እዮም። ንመን እዮም ዝርድእዎ? ነቲ ቋንቋ ብምሉኡ ዝፈልጦ። ሰለስተ ኣርባዕተ ሓናፊፆም። ኢሳቅ ኣብርሃም ከምኡ ገብር ነይሩ ዝዓርክና። ማካሮኒ ቨርስ ይጥቀም ነይሩ። እዞም ላይት ቨርስ እዮም ዝበሃሉ እዚኦም። ንኣብነት ተዘኪርያ ክፍትና ሓንቲ ቨርስ ናታ ማለት እዩ። ብዝረኣኽዋ ያቺ ስኞሪና ኣይሰው ሕልዋ ምዃና። እወ። እስኪ ድገማ። ብዝረኣኽዋ ያቺ ስኞሪና ኣይሰው ሕልዋ ምዃና። እንግሊሽ ኣሎ? እወ፣ እንግሊሽ ከዓ ኣሎ። እንግሊሽ ኣሎ፣ ዓረብ ኣሎ፣ ኣምሓርኛ ኣሎ። ትግርኛ ኣሎ? ዝሰየፍክዎ፣ ሰይፍ ዝገበርክዎ ማለት እዩ። ዝሰየፍክዎ ጉርሽ ኣውሓስኩላ፣ ኦል ወሰደች ብሜላ። እዚ ብራቮ ክቕበል ቬነ ክበሃል፣ እወ። ንዋየይ ጠርኒፈ ኣደያ ነጊፈ። ሕጂ እቲኦም፣ ሕጂ ንሕና እዞም ኣብዚ ከባቢ ዘለዉ ቋንቋታት ስለ ንመልኮም ቁሩብ ተረዲኣትና። እንተ ደኣ ጥልያን ብዙሕ ዘይትፈልጥ፣ እንግሊሽ ትፈልጥ፣ ትግርኛን ዓረብን ዘይትፈልጥ ኮንካ ኣይትርዳእካን እያ። ግን የስሕቕ እዩ። ኣብ መድረክ ወፂኻ ኣብ ከምዚ ናይ ቅድሚ መጋረጃ ዝግበር ነገራት፣ ናይ መራሕቲ መደባት ክጥቀሙሉ ዝግባእ ገለ፣ እዚ ሕጂ ማካሮኒ ቨርስ ንብሎ። ካልእ ኣብቲ ኣዛናይ ዝበሃል ነንሕድሕዱ ዘይተኣሳሰረ፣ ግን እቲ ላይን ትርጉም ዘለዎ፣ ንኣብነት ሲ ረሳሕ ማይ ይኸይድ ብማይ በላ፣ ኣደ ዝወፃ ዘይብላ። ሕጂ እዚአን ራይም ሃሪመን ኣለዋ። ኣደ ዝወፃ የብላን፣ እወ ብናትካ ርኣያ፣ ኣደ ዝወፃ የብላን። ሓቂ እዩ። ርስሓት ይኸይድ ብማይ በላ፣ እወ ረሳሕ ፈሳሲ ብማይ በላ ይኸይድ እዩ። ክልቲኡ ግን እንታይ እዩ? ኣይተራኸበን። ኣይተዛመደን። ጃፓን ብቴክኖሎጂ ማዕቢላ ተሳሲታ። ኣደ ዝወፀ ዘይብላ። እዚኦም ከዓኒ ነቲ ሰብ የስሕቑ፣ ነንሕድሕዶም ሓቂ እዮም፣ እዋ። ግን ግጥሚ እዚ ኣይኮኑን። ናንሰንስ ፖየምስ እዮም ዝበሃሉ። ናንሰንስ ፖየምስ ንምዝንጋዕ ተባሂሎም ዝስርሑ፣ ካልኦት ከዓ ራይም ዘይሃርሙ ኮይኖም፣ ኣንቲ ዋሪ ዋሪ እኽሊ ለዘበን ንኣዳም ጎረሞ ተጋዳላይ ብኣኻ ወጊሓ። ጠቕላላ ኣይራኸቡን። ራይም ኣይሃርሙን እዮም። ዋላ እቶም ሓሳባት ነንሕድሕዶም እውን ኣይተኣሳሰሩን እዮም። ኣይተኣሳሰሩን። እቲ ሓሳባት ግን፣ እቲ ሰንተንስ ግን ሙሉእ እዩ። ሙሉእ ኮይኑ ግን ከዓ ኢሬሌቫንት እዩ። ነንሕድሕዱ ሲ ሬሌቫንት ይኮነን፣ ኢሬሌቫንት እዩ። እዚኦም ከዓ ኣብ ውሽጢ ላይት ኣይዛመድ። ቨርስ ይኣትዉ። ከምዚኦም 10፣ ልዕሊ 10 ኣለዉ። ኣብ ውሽጦም ሕጂ እዚኣ ላይት ቨርስ ንበይና ኣርባዕተ ሓሙሽተ ኣብ ትሕቲኣ። እታ ድራማቲክ ዝበልናያ ከምኡ፣ ሳታየሪክ፣ ሜታፊዚካል ፖኤትሪ ገለ መለ ዝበሃሉ መዓት ኣለዉ። ፋንታስቲክ ፖኤትሪ ዝበሃል ኣሎ። ምስ ራይም ተኣሳሲሩ ዝኸይድ ማዕልያ ዘይብሉ ኣሎ። ንባዕሉ ራይም ልዕሊ 10,000 ራይም ዓይነት ኣሎ። ብጣዕሚ እዩ ዝገርም ማለት እዩ። እቲ ናይ ግጥሚ ሎሚ ማቴማቲክስ ኮይኑ እዩ ግጥሚ። ስኢልካ ትፅሕፎ እውን ኣይኮነን። ሎሚ ኣፅኒዕካ ኮፍ ኢልካ፣ ከምቲ ዳንተ ዝበሎ ኮፍ ኢልካ ክትርህፅ ኣለካ እዩ ግጥሚ ማለት እዩ። ሕንጥጥ ሕንጥጥ ተብሎ ዋላ ዊልያም ወርድስወርዝ ዝበሎ እቲ ናይ ሓደ ግጥሚሲ ስፖንታኒየስ ኦቨርፍሎው ፊሊንግ ዝበሎ ናይቲ ስምዒታት ፍሎው ገይሩ ግን ናብ ቅሳነት ዝዓልብ ከምኡ ይኸውን ዘለዎ። እቶም ስምዒታት ናብ ሓደ ቅሳነት ከዕልቡኻ ከለዉ እዩ እቲ ግጥሚ ዝበሃል። ሕጂ እቶም ዓሌታት በዚኦም ንወዳኣዮም። ገሊኦም ሆሮር ፖኤትሪ ዝበሃሉ ከ ኣለዉ። ሆሮር ዝፈጥሩ። ኣሰቀቕቲ፣ ኣፍራሕቲ፣ ደሃልቲ። እሶም ብፍላይ ኣብ ጸልማት ተነቢቦም ኣዝዮም ዘሰንብዱ ዓይነት ዓሌት እውን ኣለዉ። ሕጂ እቶም ዓሌታት ብዙሕ በሉ። ይመስሉ ማለት እዮም። ወል ኣብቲ ዓንተቦ ኢልካ ነበርካ ንገዛእ ርእሱ ኣብቲ ምትሕንፋጽ ናይ ዝተፈላለዩ ቋንቋታት ጌርካ ገለ ምስራሕ ኣብ እቲ ኤስ ኢሌት ዝሰርሖ ስራሕ እውን ኣሎ ዓብዪ ማለት እዩ። ኣብዛ ዳሕረወይቲ እቲ ኤስ ኢሌት ከም ዝፈልጦ እቲ ናይ ሞደርን ግዜ ዝመፀ ሞደርኒስት ራይተር ሞደርኒስት ፖይት ንብሎ ሰብ እዩ። ኣብታ ዌስትላንድ ትብል እውን ልዕሊ 60 ቃላት ተጠቒሙ ኣሎ። እዘን 60 ቃላት ናይ 60 ሃገራት እየን። ናይ 60 ዝተፈላለዩ ሃገራት 60 ዝተፈላለዩ ቋንቋታት ተጠቒሙ ማለት እዩ። ሕጂ በቲ ሓደ እንታይ ኢና ንብል ግጥሚሲ ምስ በልካዮ ሰብ ክርድኦ ክኽእል ኣለዎ። ስራሕ ናይ ሓደ ገጣማይ ወይ ፀሓፋይ ምድንቋር ሰባት ዘይኮነሲ ዳይሬክት ሪፍሌክት ክኸውን ኣለዎ። ኣብኡ እንታይ ማለት እዩ ክብል ዝኽእል እንተ ደኣ ኮይኑስ ኣደናጊርካዮ ስለ ስራሕካ ኣይሰራሕካን እዩ ዝበሃል። ግን ኣብዚ ምዕቡል ዘመን ኣብዚ ምዕቡል ዓለም ከዓኒ ባዕሎም እቶም ፋውንደርስ ናይቲ ዓውዲ ከዓ ከምኡ ዓይነት ገለ ክገብሩ ትሪኦም ኢኻ። እዎ እዞም ኣዛናይ ግጥሚ ክበሃሉ ዝፀንሑ ሲ ከም ዓሌት ተለልዮም እዮም። ሕጂ ቲ ኤስ ኢሌት ክፅሕፈሎም ይኽእል፣ ካልኦት ክፅሕፈሎም ይኽእሉ፣ ግን ነቲ ዓሌት ከም ዓሌት ፈሊጥካ ሲ ከምዚ ሕጂ ዓንተቦ ንብሎ ነበርና እዩ። ብዛዕባ ሕንቅል ሕንቅሊተይ ዝብል ግጥሚ እንድሕር ኮይኑ ኣብቲ ሕንቅል ሕንቅሊተይ ኣቲኻ ሲ ነቶም ግድላት ከመይ ጌርካ ራይሚር ጌርካ ከመይ ጌርካ መልስታቶም ተምፃሎም ትሰርሓሉ። እዚ ከዓ እቶም ቋንቋ ክትሓናፍፆም ከለካ ንገሊኡ ሰብ ዋላ እቲ ፈረንሳ እንተዘይሰሚዕዎ እንግሊዝኛ እንድሕር ሰሚዑ ገለ ነገር ካብኡ ይሕዝ እዩ። ሕጂ በቲ ራይሚር ሓዊሱ ክመፅእ ከሎ ከም ኣዛናይ ግጥሚ ኮይኑስ ክሳዕ ክገብር ይኽእል። ንኣብነት ናይ ቲ ኤስ ኢሌት ምስ ተኣሽሙ ተኣሳሲሩ ዝኸይድ ነገራት እውን ኣለዎ። ምስዚ ናይ ዝኾነ ግጥሚስ ኣይናትካን እዩ ዝብል ናትካ መሲልካ ኢኻ ትፅሕፎ ዘለካ እምበር ናይቶም ዝሓለፉ ኣሰር ዘለዎ እዩ። ፍለጦ ኣይትፍለጦ ኣብቲ ርእስኻ ሰፊሩ ኣሎ። ሕጂ ንስኻ ናቶም መቐፀልታ ኢኻ። እቲ ግጥምታት ከዓኒ ዳርጋ ናቶም እዩ መብዛሕትኡ። ገለ መለ ዝብል ፅቡቕቲ ኣባህላታት ኣለዎ ቲ ኤስ ኢሌት ሓቂ እዩ። ሰብ ወይ ስነ ጥበበኛ ክኸውን ወይ ገጣሚ ክኸውን መጀመርታ ናቱ እቲ መሰረቱ እዩ ክፈልጥ ዘለዎ። ካብቲ ያታዊ ግጥምታት እዩ ክብገስ ዘለዎ። ኣብኡ ሲ ማልያ ዘይብሎም ስውያ ንግግራት፣ ማልያ ዘይብሎም ፅቡቅ ኣባህላታት፣ ወላ እቲ ናዕታ ድርብ ናዕታ ገለ ዝሃርሙ እቶም ድርብ ናዕታ ንባዕሎም ኣብቲ ሙዚቃ ኣብ ምፍጣር ወይ እቲ ዓንተቦ ንብሎ ዘለና ናይ ደሃይን ናይ ቃናን ዝያዳ ሓይሊ ዝህቦ ነቲ ግጥሚ እዮም ክፍተኑ በቶም ዘመናውያን ገጠምቲ ይምከሩ እዮም። ቲ ኤስ ኢሌት ከምኡ ይብል እዩ። መብዛሕትኡ እቲ ናህና ትሕተ ውነ ካብ ዘይፈለጥናዮ ነገራት የምፃልና እዩ። ናህና ዝመስለና ዘይናትና ተመክሮ ዝገበርናዮ ቀደም ዘንበብናዮ ኣሰር የፅንሕ እሞ ድሓር ብገለ ኣብ ኣእምሮ ተበጣቢጦም ዝመፁ ነገራት ንዕኡ ረቪል ይገብሮ ክወፅእ ማለት። ሕጂ ብከምኡ መሰረት እቲ ግጥምታትኩም እቶም ሕሉፋት ገጠምቲ ሓሊፎም ዘለዉ ሲ ኣብቲ ግጥምታትኩም እጃም ኣለዎም እዩ ዝብል ገለ ፅቡቅ ነገር እዩ። ካብዘይ ከይፈለጥካ ትፅሕፍ እቲ ፈሊጥካ ዋላ ብዓለም ደረጃ እውን ንኩሎም ነቶም ፀሓፍቲ ክትፈልጦም ገለ ገለ ካብኣቶም ከተንብቦ ገለ ሲ ፅቡቅ እዩ። ምክንያቱ ንስኻ ውፅኢት ሎሚ ንስኻ ናይ ኩሉ ኢኻ ማለት እዩ። ሕጂ ተለይተናቢብካ ከዓኒ ከምቲ መን ኢኻ ትብሎ ማቲው ኣርኖልድ ዝበሎስ እቲ ኤን ወርቂ ድያ ብሩር ድያ ነሓስ ድያ እቲኣ ሓፂን ክትፈልጣ እንተ ደኣ ደሊኻ ኣብታ ታች ስቶን ኣብኣ ኢኻ ትፍሕፍሓ። በተን ዝፍጠራ ሕንፃፃት ከዓ እታ ሓፂን እንታይ ምዃና ትፈልጣ። እወ ብሩር ድያ ወርቂ ድያ ትፈልጣ። ግጥሚ ከዓ እታ ሰሪሕካያ ዘለካ ግጥሚ ብቕዕቲ ድያ ኣይብቕዕትን እያ ኣብቶም ናይ ዝሓለፉ ፈጢሮሞ ዘለዉ ናይ ጽባቐ ሕንጻጻት ንዕኦምሲ ኣርኪባቶም ዶ ኣየርከበቶምን እዩ መምዘኒ ክኸውን ዘለዎ ዝበሎ እንታይ ማለት እዩ? ነቲ ግጥምታት ናይ ዓበይቲ ገጠምቲ ከተንብቦ ኣለካ፣ ክትውከሶ ኣለካ። ምስኡ ተወኪስካሲ እቲ ናትካ ግጥምስ ምስኡ ከተወዳድሮ ኣለካ። ኣዝዩ ዝትሕት ተኮይኑ ግደፎ። ትገድፎ፣ እወ፣ ማለት ኣይናትካን እዩ ማለት እዩ። ሕጂ ክሳብ ክንድኡ ርቀት ከይድካ ኢኻ ነቲ ግጥሚ ትዕቅኖ። ሕጂ እታ ናይ ታችስቶን ዝብላ ማቲው ኣርኖልድ፣ ንሱ ሕጂ መጀመርታ ብጣዕሚ ብዙሕ ግጥምታት እንዲ ጽሒፉ፣ ድሓር ግን ንኩሎም ባዕሉ ነቒፎም ዝዓበየ፣ ንመጀመርታ ግዜ ከይኮነ ከማን ኣይተርፍን ናቱ ግጥምታት ዝነቐፈ። እዚኦም ስኒ ገለ ኢሉ። ሕጂ ካብ ከምዚ ዓይነት ጣዕሳ ንክትወፅእ እውን ኣቐዲምካ ተኣሽሙ ተገበርካ፣ ብፍላይ መፅሓፍ ገዛ ክትገብር ከለኻ፣ ኣብ ቅድሜኻ ዝወፁ መፅሓፍቲ ይኹኑ ግጥምታት ብሉፃት ዘበሉ ክትሪኦም ኣለካ። ሽዑ እቲ መምዘኒኻ ፈሊጥካ ናብቲ መፅሓፍካ ትኸይድ። ስእልካ እንድሕር ፅሒፍካ ግን ፅባሕ ንግሆ ወላ ሓደ ኣይትመልሶን ኢኻ። ናይ ማቲው ኣርኖልድ እያ ክትከውን ማለት እዩ። ፈረሰኛ ይመልሶ። ነቒፍካዮ፣ ወፂኦም እዮም። በቃ ሓንሳእ ድሕሪ ፈኒኻዮም ኣብ ንፋስ ወፂኦም እዮም። ወላ ሓንቲ ክትገብሮም ኣይትኽእልን ኢኻ። ኣብዚ ጎረባብትና ከማን ኣኪቦም ዘቃፅሉ ኣለዉ። ዋላ ኣቃፅሎ ሓንሳእ እንድሕር ወፂኡ ወፂኡ፣ ሓንቲ ጠንቃም ኣብ ገለ ገዛ ክትፀኒሓ እምበር ሓሳባት ኣለዉ ከምኡ ዝገብሩ። ንኣብነት ሲ እዚ ጅግንነት ዝመስሎም ነገራት ይፅሕፉ እሞ ድሓር መዓልቲ ግን እቲ ዝፀሓፍዎ ተግባር ናይ ብሱል ኣእምሮ ኣይኮነን ኮይኑ ይፀንሕ። ሽዑ ኣብ ክቡለይ መፅሓፍተይ ገለ መለ ይብሉ። ዋላ ካሴት ከምኡ ዝገብሩ ኣለዉ፣ የቃፅልዎ። ግን መጀመርታ ክትበስል እዩ ዘለካ። ብፍላይ ኣብዚ ናይ ግጥሚ፣ ናይ ስነ ፅሑፍ፣ ናይ ስነ ጥበብ ክትሰርሕ ተኾንካ ክትሰክን ኣለካ፣ ከተንብብ ኣለካ፣ ክትፈልጥ ኣለካ፣ ብድሕሪኡ ክትፅሕፍ ኣለካ። ብጉል ብጉል ነብሎ ኣለና ይደሎ። ኖ፣ ኖ፣ ፅቡቕ። እዚኣ ምስቲ ዓንተቦይ ዝበልናያ ገጣማይ ከ መን እዩ ገለ ዝበልናያ ንዓ ዝያዳ ተደሪዓ ወይ ከዓ ግጥሚ ገጣማይ ከመይ ክኸውን ኣለዎ ንዝብል እውን መሊሳሃልና ኣላ ማለት እዩ። ኣዝዩ ዓሚቕ ሓሳባት ምንባብ ናይ ሕብረተሰቡ ወይ ከዓ ናይ ስሩ ድሕረ ባይትኡ ክፈልጥ ክኽእል ኣለዎ። ድሕሪኡ ደቂቕ ትዕዝብትታት ብምግባር ከዓኒ ሓሳቡ ክገልፅ ኣለዎ ኢኻ ክትብለን ፀኒሕኻ። ብጣዕሚ ፅቡቕ ነገር እዩ። ካብዚ ምስ ከድና ናይ ዓድና ግጥሚ ከመይ እዩ? እንታይ እዩ? ካበይ እዩ መሰረቱ? ገለ ንእሽተይ ሓፈሻዊ ገለ ክትብል ትኽእል ተኮይንካ። መሰረቱ ፍሉጥ እንዲ ካብቲ ኣፋዊ ስነ ቃል እዩ ማለት ዋላ ክትሪኦ ከለካ ከማን ዋላ እቲ ናይ ምዕራብ ክትሪኦ ከለካ ኩሉ ናቶም ኦራል ሊትሬቸር ኣለዎም። ይመሳሰል ድማ ዝገርም እዩ። በቃ ብኤን ተራኪቦም ሲ ዋላ እቲ ኣተሃራርማ ሕጂ ኣብ መንጎ ከምዚ ዝደጋገም ነገራት ኣለዎ። እቲ ያታዊ ስነ ግጥምና ዝደጋገም ኣብ መንጎ እዚ ሻምብቆ ምስ ገለ ትበሃል ምሻል ሓንቲ ግጥሚ ሕጂ ጠፊኣትኒ እምበር፣ ኣሊትሬሽን ዘለዎ ማለት ከ? ኣብ መንጎ ሲ እዚ መሰጋገሪ ዝገብሩ። ከምዛ ትማሊ ዝበላ። ሻምብቆ ድያ ገለ ትበሃል ዓዲ እያ፣ anyway፣ ገለ ምስ ሽምብረ። ድሓን ኣጥፊአያ ኣለኹ። እቲ ክስታይ ተሓኪም ህልም በለ፣ እቲ ሕማም ምልእ በለ። ሻምብቆ ምስ ሽምባረ፣ ግን ሻምብቆ ኣይኮነትን፣ ገለ ዓዲ እያ ምስ ሽምባረ። እቲ ጸባ ምልእ በለ፣ እቲ ጓሳ ህልም በለ፣ ገለ መለ እያ ትብል። ሽዑ ሻምብቆ ምስ ሽምባረ ጸገማን ራህዋኣንሲ ኩሉ ማዕረ ገለ መለ ትብል እያ፣ ናይ ቀደም እያ። ሕጂ እቲኣ ገለ ምስ ገለ ትብል ዘላ፣ ምስ ሽምባረ፣ ሻምብቆ ንበላ ድሓን፣ ሻምብቆ ምስ ሽምባረ፣ ሻምብቆ ምስ ሽምባረ ትብል ዘላ ሲ፣ እዚ ኮራስ እያ። እዚኣ ኮርድ እዚኣ ኣብቲ ናይ ዓዲ እንግሊዝ ከዓ ኣላ፣ ከምኡ። ኣብ ማእኸል ሲ ገለ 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 ኩሉ ፀኒሖም ሲ ከምዚ ከምዚ፣ ገለ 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 ከምዚ ከምዚ እንዳበለ ሲ እቲ ዋላ ንሳቶም ኣይፀሓፍዎን ቀደም እዩ ተባሂሉ፣ ብኣፍ እዩ ተባሂሉ፣ ሕጂ ናብቲ ፅሑፍ ሰፊሩ ዘሎ ማለት እዩ። ሕጂ እቲ መበቆሉ ካበይ እዩ ዝንህና ዝበሃል ዘሎ ሓደ ካብቲ ያታዊ ማለት እዩ፣ እቲ ቋንቋ ስለ ዘሎ እቲ ግጥሚ ፀኒሑ ማለት እዩ። ድሓር ኣብቲ ዘመናዊ ምስ መፀ፣ ብፍላይ ኣብቲ 50ታት ከዓ ብፅሑፍ መፅዩ እቲ ግጥሚ። ናይ መብዛሕቶም ፀሓፍቲ ናይ ሃገርና ሲ መፅሓፍቶም ከይተረፈስ ብግጥሚ እዩ። ናይ በዓል ሼክስፒር ዝነበረ ብግጥሚ እዩ ተባሂሉ፣ በዓል ሮሜን ጁልየትን በሎ፣ ቬንሰታይ ነገር ኣይበሎ፣ ኣብዚ ክትርጎም ከሎ ከዓ ብግጥሚ ተርጉሞሞ ነይሮም። ናይ መምህር ኣስረስ ንኣብነት መነጽር ኣብ 64 እታ መጽሓፍ ብምልእታ ብግጥሚ እያ። ግጥማዊ መልክዕ ዝሓዘ። እወ፣ እቲ ዛንታ ብምሉእ እቲ መጽሓፍሲ ብግጥሚ እዩ ዝበሃል። ይዝንቶ። ይዝንቶ፣ ብግጥሚ ገይሩ ይዝንቶ። ብዙሕ መጽሓፍቲ ኣብ 60ታት ከምኡ ነይሩ። ነይሩ። ክሳብ ዝቐረባ ነይሩ። ሕጂ ንኣብነት እቲኣ ናይ ፍስሃየ ሓጎስ፣ ኣቶ ፍስሃየ ሓጎስ ደራሲኦም፣ ዘደንቕ ታሪኽ ብርሃኑ ሰብ ነይሩ ኣድጊ ኮይኑ እያ ኣርእስታ። ሕጂ እዚኣ ብምልእታ ኣነ እታ ቀዳመይቲ ፊክሽን ናይ ኤርትራ ዘንበብኳ ብትግርኛ ንሳ እያ። እታ ቀዳመይቲ፣ ቅድሚኡ እቲ በዓል ዓርኪ ተማሃራይ ገለ መለ ኣንቢበ ነይረ። ኣብ 80ታት ግን ንመጀመርታ ግዜ ልብወለድ ብግጥሚ ዘንበብኩ እዚኣ ዘደንቕ ታሪኽ ብርሃኑ ሰብ ነይሩ ኣድጊ ኮይኑ ትብል እያ። ፍስሃየ ሓጎስ ኣይርስዖን እቲ ሽሞም። ናይ ሰብ ነገር ተለዋዋጢ ትብል መጽሓፍ እውን ኣለዋ። ናይ ሰብ ነገርሲ ተለዋዋጢ እዩ። ናይ ሰብ ሓሳባት ተለዋዋጢ ትብል ከዓ ሓንቲ መጽሓፍ ነይራ፣ ንሳ ከዓ፣ ብግጥሚ። እወ። ካብ ዓሳ ምግፋፍ ሰብ ምግፋፍ ትብል ከዓ መጽሓፍ ኣላ። ናይ 65 እያ ንሳ ከዓ። ሚካኤል ብርሃነ፣ ተዘይተጋግየ ጸሓፊ ናታ። ናይታ ሓንቲ ከዓኒ እዚ ፍረዝጊ ገብረ እግዚኣብሄር ዝበሃሉ እዮም። ሕጂ እዚኦም ኩሎም ብግጥሚ እዮም። ዋላ እታ ፍቕሪ ኣደ ትብል ዝተጻሕፈት ኣብ 58፣ ንሳ እውን እታ መጽሓፍ ብምልእታ ግጥሚ እያ። ሕጂ እቲ ግጥሚ ከምዚ ኢሉ መጺኡ። ብፍላይ መምህር ኣስረስ ኣብ ድሓር ድሒሮም፣ ኣብቲ 60ታት መፋርቕ ምስ መጹ፣ 65 ከባቢ፣ ግጥሚ እንታይ ክኸውን ከም ዘለዎ ጽሒፎም እዮም። ማለት ሓንቲ ገጽ ናይ ግጥሚ ብስነ ጽሑፍ፣ ብሊቀ ጽሑፍ እንተ ተጻሒፋሲ ዕጽፋ ክትከውን እያ ዘለዋ እዮም ዝብሉ። እንድሕር ዕጽፊ ዘይትኸውን ኮይና እቲኣ ሓንቲ ገጽ ግጥሚ፣ ብግጥሚ ዘጽሕፍ የብልካን ዝብል ሓሳብ ነይሮም። እቲ ቁጡብነትሲ ብ50 ሚእታዊት ምዃኑ ሲ ኣብቲ ግጥምታቶም ዘርዚሮም ኣለዉ። ሕጂ እዚኦም ገጠምትና ከመይ ትሪኦም? ከመይ እቲ ይጥቀሙሎም ድዮም ነቶም ያታውያን ኣበሃህላታት፣ ነቶም ስውያ ንግግራት ይጥቀሙሎም ድዮም? ይጥቀሙሎም እንድዮም? ብፍላይ እቶም ናይ ያታ ንዑ ይጥቀሙሉ እዮም። ካበይ ፈጢሮሞ ይገርመካ እዩ። ሕጂ ኣብቲ ቅኔ ሓበሻ ትብል መጽሓፍ ኣላ። ኣብኡ ዝረኣናይ ሓንቲ በሃህላ ኣላ። መዓስ ሓደ ናይ ወዲ ሰብ ተፈጥሮ ከተድንቕ ከለኻ ወይ ኣጻብዕቲ ናይ ሓንቲ ጓል ኣንስተይቲ ከተድንቕ ከለኻ ወይ ክሳዳ ወይ ዓይና፣ እቲኦም ተደጋጊሞም ዝተባህሉ እሞ ዝተመንዉ፣ ክሊሸ ንብሎም፣ ንሶም ከይተጠቐምካ ከመይ ጌርካ ኣጻብዕቲ ጓል ኣንስተይቲ ንኣብነት ትገልጾ? ንሳቶም የምጽዎ ነይሮም በብናቶም። ሕጂ እሳ ደስ ዝበለት ነተን ኣጻብዕቲ ሲ፣ ኣጻብዕቲ ናይታ ጓል ሲ እሳ ዝቑጸር ዝፍታሕ እዩ ኢሎሞ። ሕጂ ምሽ ኣሎ ሸዊት ዶ ገለ ዶ ይበሃል እዩ። ብዙሕ ግዜ ዝተባህለት ኣይናትካን እዩ። ግን ናትካ ፈጠራ ጌርካ እቲ ግነት ንብሎ ወይ ኤግዛጀሬሽን ዝበሃል ባዕልኻ ክትፈጥሮ ከለኻ ካብቲ ሓደ ስውያ ንግግር እዩ። ኣጻብዕታ ሲ ዝቑጸር ዝፍታሕ ሲ ጽብቕቲ እያ። ኢሜጅ ይፈጥር ኣብቲ ርእሲ ሲ ሓደ ስእሊ ይፈጥር። ሕጂ እቶም ናይ ቀደም ከምኡ ገብሩ እዮም። እዞም ዘመናውያን እውን ናቶም ዝፈጥርዎ ነገራት ኣሎ። መብዛሕትኡ ይዛረቡ እዮም እምበር ግጥሚ ይጽሕፉ እዮም ክትብሎም ዘይትደፍሮም ኣሽሙ ኣለዉ፣ ገጠምቲ ኣለዉ። ገጠምቲ ኮይኖም ሲ ግን ክሳብ ሕጂ ነቲ ግጥሚ ዘየለለይዎ። ምኽንያቱ ግጥሚ ፈቲና ጸሊእና ስእሊ እዩ። ብስእሊ ኢኻ ትዛረብ፣ ብዘረባ ኣይኮንካን። እቶም ዘረባ ከዓኒ ግጥማዊ ዘረባ ክኾኑ ኣለዎም። ቀልጢፍካ ምጻእሲ ተኣሽሙ ኣይኮነን፣ ግጥሚ ኣይኮነን። ንኣብነት ጥፍጣፍ ከይነቐጸት ግጥማዊ። ብሓጺሩ ገጣሚ ከምዚ ንጀበና ጀበና ኣይብሎን እዩ። ወላ ሸክስፒር ከማን ንተባዕታይ ደርሆ ደወል ወጋሕታ ይብሎ። ንተባዕታይ ደርሆ ደወል ወጋሕታ። በየነ ሃይለ ነዘን ነፈርቲ ኲናት ኣንበጣ ሓጺን። ሕጂ ኣንበጣ ሓጺን ክትብል ከለኻ ዝያዳ ናብ ግጥሚ ቀሪብካ ኣለኻ ካብ ነፈርቲ ኲናት። ሓደ እዝና እንድሕር ኢልካያ ጀበና ኢልካ ኣለኻ። ጀበና ከይበልካሲ ስእሊ ጌርካ ግን በቲ ግጥማዊ ኣገባብ ተዛሪብካ ኣለኻ። መርፍእ ካብ ትብልሲ ሓንቲ ዓይና ክትብል ዝያዳ ግጥሚ ይገብሮ። ጎቦ ኮይኑ፣ እዞም ኣይዶምስ ዘለዉ ብዙሓት ጎቦ ኮይኑ ጎቦ ጎቦ ተዛሪብኒ፣ እዚኦም ግጥማዊ ዘረባ እዮም ዝበሃሉ። ዋላ እቶም ምስላታትና ኩሎም ክትሪኦም ከለኻ። ሕጂ እቲ ግጥሚ ኣብቲ ዘመናዊ ምስ መጸ፣ ትምህርቲ ምስ ተሓወሶ፣ እቶም ገጠምቲ ከይፈተዉ ክፈልጥዎ ኣለዎም። ማለት ስቕ ኢልካ ሓይሊ ቃል ረኺበ ኢልካ ትዛረቦ ኣይኮነን ግጥሚ። ብስእሊ ኢኻ ትዛረቦ። ብፍላይ እቶም ስውያ ንግግራት ዝበሃሉ እንተ ደኣ ንኩሎም፣ ኩሎም ሲትረፍ ዋላ ፍርቆም እንድሕር ፈሊጥካዮም ከመይ ጌርካ ኣስተሰብኦ እንታይ እዩ፣ ኣስተልዝቦ እንታይ እዩ፣ እቲኦም እንታይ ኢኻ ትብሎም ንፅፅር ዝገብሩ በዓል መን እዮም? ኩሎም እዞም ሜታፎር፣ ሲሚሊ፣ ኣይሮኒ ገለመለ ንብሎም፣ እሶም ስእሊ ዝህቡ እዮም። እቶም ፊገር ኦፍ ስፒች ንብሎም ወይ ስውያ ንግግር ንብሎም። እቲ ገጣሚ ንዕኦም ፈሊጡ እዩ ክፅሕፍ ዘለዎ፣ ከምዞም መሊሽና ንዛረቦ ዘለና ማለት እዩ። ሕጂ ብኸምዚ ይፀሓፉ ኣለዉ ድዮም እንድሕር ኢልካ ነቶም ግጥምታት ገሊኦም ዝመለኽዎም ኣለዉ። ዋላ ይስሓቡሲ እቶም ስውያ ንግግራት ኣብቲ መፃሕፍቲ ኣብቲ ግጥምታት ይፀንሑኻ እዮም። ናይ ገሊኦም ግን እዚ ዘረባ እዩ ዘሎ። እቲ ዘረባሲ ብግጥሚ መልክዕ ተፃሒፉ እሞ ከዓ መፅሓፍ ይኸውን። እዚ ሕጂ እዚ ድኹም ይገብሮ ማለት እዩ ነቲ ተራ ኣበሃህላ። እወ፣ ሕጂ ብሓፈሻ መፅናዕቲ ገለመለ ከይገበርካ ሓደ ኣቶ ፍስሃየ ሃይለ ዝበሃሉ ናይ ላዕለዎት ትካላት ምምሕዳርን ፋይናንስን ሓላፊ ኣለዉ። ኣብዚ ቀረባ እዋን መፅሓፍ ኣውፂኦም ነይሮም ብዛዕባ ግጥሚ። ሕጂ ነዚ መፅሓፍቲ ናይ ኤርትራ ብግጥሚ ዝተፃሕፈ ንኩሉ ራይሙ እንታይ ይመስል፣ መን እዩ ብግእዝ ዝያዳ ራይም ወይ ከዓ ናዕታ ሃሪሙ፣ መን እዩ ብሳልስ፣ መን እዩ ብራብዕ እንዳበሉ ምስ ፈለይዎ ናይ መብዛሕትና ግጥምታት ብሳድስን ራብዕን ፀኒሑ። ሕጂ ሳድስን ራብዕን ከዓኒ ንግጥሚ ሓደ ካብቲ ዘድክም ድኹም እዩ። ኣብ ደርፊ እዩ ደሓን እምበር ኣብ ግጥሚ ተነባቢ ግጥሚ ሳድስ ድኹም እዩ ዝበሃል። ሕጂ ምስ ረኣኻዮስ ትስንብድ በቃ፣ ዋእ ኣንታ ከምዚ ኢልና ፅሒፍና ብሓምስ እሞ ከዓ ዝገጠመ የለን። ክልተ ቨርስ ድየን ገለመለ ናይ ሰሎሞን ፀሃየ ፀኒሐን። ሕጂ እንታይ እዩ ኣብቲ ናትካ ሞያ ልክዕ ካሜራ ንህልዋ ሕጂ እዘን ካሜራ እዚአን እዚ ካሜራማን ከም ዓይኑ ክፈልጣ ክእል ኣለዎ ነታ ካሜራ። ኣብቲ ፕሮፌሽናሊ ልክዕ እታ ዓይኑ እታ ካሜራ ብማዕረ ተዕሽሙ ክፈልጠን ኣለዎ። ነቲ ግጥሚ ከዓ ብሞያዊ መልክዕ ነቶም ስውያ ንግግራት ክፈልጦም ክኽእል ኣለዎ ቅድሚ ምፅሓፉ። ሕጂ ብዙሓት ፀሓፍቲ ኣለዉ ካብ ሜዳ ኣትሒዞም ክሳብ ሕጂ ዝፅሕፉ ኣለዉ። ፅቡቕ ድምፂ ዘለዎም ነቲ ማዕርግ ዝህብዎ ነቲ ኣናብባ ንባዕሉ ተራ ኣለዎ። ከምኡ ዝገብሩ ኣለዉ። ግርማይ ገረመስቀል ቀልጢፉ ጠፊኡና ገለ ነገር ከይገበረ እምበር ዝያዳ ዕምቆት ኣፍልጦ ኣብ ግጥሚ ዘለዎ ንሱ እዩ። ኣብቲ መዝሙር ተጋዳላይ ገይርዎ ዘሎ እቲ መቕድም ክትሪኦ ከለኻ ኣቐዲሙሲ ነቶም ስውያ ንግግራት ብምሉኦም ፈሊጡ ነቶም ያታውያን ትሕዝቶታትና ከይተረፈ ብመልክዕ እቲ ዘመናዊ ግጥሚ ዝተናኸፎም እዩ ክኣትዎም ዝፈተነ። ኣታ ኩስቶን ኩስቶንሲ ቀቢራ ዶ ኸቲታ፣ እወ ቀቢራ ኸቲታ፣ እሞ ምስ መዓራ ምስ ጠስማ፣ እወ ምስ መዓራ ምስ ጠስማ፣ ዓዲ ኩስቶን ዓዲ ኩስቶን ቀቢራ ዶ ኸቲታ፣ እወ ቀቢራ ኸቲታ፣ እሞ ምስ መዓራ ምስ ጠስማ፣ እወ ምስ መዓራ ምስ ጠስማ። ሕጂ እዚኣ ምስ መዓራ ምስ ጠስማ ትብል ዘላ መመሊሻ ትደጋገም ዘላ ኣብቲ መለሳ ናዕታ ሓሳባት ክትቅይር ነይርዋ ኢሉ ንኣብነት። ሕጂ ጥዑም እዩ እቲ ያታዊ ብኸምዚ ክትሪኦ ከለኻ። ግን እንተዝቕይራ ነይሩ ነታ እሞ ምስ መዓራ ምስ ጠስማ ትብል ዘላሲ እሞ ምስ ከምዚታ ምስ ከምዚታ ካልእ ቫራይቲ ምፅኡ እንተዝገብሮ ነይሩ ገለመለ ኢንትሮ ሂቡ ነይሩ። ሕጂ ግርማይ ገረመስቀል ኣብዚ ግጥሚ ናይዛ ሃገር ደሓን ዝኾነ ኣፍልጦ ዝነበሮ ክትንትን ዝኽእል ዝነበረ ምሁር ወይ ከዓ ናይ ግጥሚ ክኢላ ነይሩ። ኣጋጣሚ ናይ ግጥሚ መፅሓፍ ከይበርከተልና ሓሊፉ። እዚ ንሪትም ንባዕሉ ረምታ ኢለዮ ኣለኹ ዝበለ ግርማይ ገረመስቀል እዩ። ኣነ ኣብ ሚኒስትሪ ዜና ነታ ረምታ ከምፃ ከለኹስ ካብ ግርማይ ገረመስቀል እየ ወሲደያ። ምክንያቱ ንሪትም ኣይፀንሖን ሽም ኣብዚ ናህና። ገሊኦም ቅድወት ብሎ፣ ገሊኦም ገለ መለ ብሎ፣ እሱ ግን ረምታ ኢለዮ ኣለኹ ኢሉ። እቲ ረምታ ከዓኒ ዝሃርም ፀኒሑ። ምስቲ እሱ ዝበሎ ሲ ዋላ እታ ሓንቲ ናይ ከበሮ ትሪምታ እንድሕር ርኢኻያ ሲ እታ ቢት እያ፣ እታ ትሪም ሓንቲ ትህረም ዘላ። ሕጂ እቲ ረምታ ሲ ምስቲ ረም ኢሉ ዝወድቆ ናይ ሓሳባት ቅድወት ናይቲ ስጉምቲ ድምፂ ኣተኣሳሲሩ ረምታ ስለ ዝበሎ ንባዕሉ ኣብቲ ግጥሚ ይመራመር ከም ዝነበረ ዘርእየካ እዩ። ሕጂ እንታይ እዩ ብዙሓት ኣብ ሜዳ ፈርዮም ዝመፁ ገጠምቲ ነይሮም፣ ኣብዚ ዝፀንሑ ነይሮም፣ ኣብ ስደት ዝነበሩ ገጠምቲ ነይሮም። በዓል መምህር ኣስራት ተሰማ ንኣብነት ብኢትዮጵያ ገይሮም ደገ ከይዶም ኣብቲ ቋንቋን ኣብቲ ግጥምን ዝተመራመሩ ሰባት እዮም። ኣብ ሜዳ ከዓ ዝያዳ ሓይሉ መፅዩ በዓል ኢሳያስ መፂኦም፣ በየነ ሃይለማርያም መፂኡ፣ በዓል ሊንጎ መፂኦም፣ ሳሙኤል ገብረ ኣዶናይ፣ እዚ ባባ ኣስመሮም መፂኡ። እቲ ግጥምታቶም ክትሪኦ ከለኻ ዋላ ሕጂ እቶም ፊገራቲቭ ስፒች ንብሎም ስውያ ንግግራት ኣለዎም ኣብቲ ስራሕቶም። እቲ ድምፆም ንባዕሉ፣ ንሕና ሲ ክንሰምዕ ከለና ናይ ኣስመሮም ሲ ዘንቀጥቅጥ ዓይነት እዩ። ሕጂ ንባዕሉ እቲ ኣናብባ እውን ኣብቲ ናይ ግጥሚ ተራ ኣለዎ። ሕጂ ንሕና ከማን ንዕኡ ክንፀቕጠሉ፣ ምክንያቱ እቶም ዝያዳ ኣየናይ ቃል እዩ ብሓይሊ ቃል ትብሎ፣ ኣየናይ ኢኻ ልዝብ ኢልካ ትዛረቦ ክፍለጥ ኣለዎ። ንኣብነት ዓወት ንሓፋሽ ብኸመይ ትብላ? እቲ ውሽጣ ቅድም ክትፈልጦ ኣለካ። ዓወት ንሓፋሽ ሲ ኣብ ከመይ እዋን ዝያዳ ትደጋገም ነይራ? መብዛሕትኡ እዋን ምስ መስዋእቲ ተኣሳሲሩ ክመፅእ ከሎ እቲ ደሃይ ሆ ዝብል ደሃይ ኣይኮነን። ብኸምኡታት ክረአ እንተኽኢሉ እቲ ፅሬት ናይቲ ቋንቋ እውን ይሕሎ፣ ናይቲ ግጥሚ ኣባህላ እውን ይሕሎ። ምክንያቱ እቲ ኣናብባ ናይ ጅግንነት ዝግበር ኣናብባ ኣሎ፣ ናይ ናፍቆት ዝግበር ኣናብባ፣ ናይ ፍቅሪ፣ ናይ ማሕበራዊ ህይወት ነናቱ ኣለዎ። ኣነ ሕጂ ድምፀይ እንተ ደኣ ምስ ማሕበራዊ ህይወት፣ ምስ ፍቅሪ ዝተኣሳሰር ወይ ቀጢን ድምፂ ንገለ ዘድምዕ ኮይኑ ኣብቲ ንጅግንነት ብሓይሊ ቃል ትብሎ ኣነ ከንብቦ የብለይን። ነቲ ከምኡ ዓይነት ኣንባቢ ኢኻ ትህቦ። ሕጂ እቲ ግጥሚ ምስ ኩሉ ከምዚ ተኣሳሲሩ እዩ። ሕጂ ናይ ኣስመሮም ድሕር ሓደ ተራ ኣንባቢ ኣንቢብዎ ፅቡቅ ኣይመፅን እዩ። ኣይመፅን። ኣስመሮም ባዕሉ ክብሎ ከሎ ግን ፐርፎርማንስ ኣሎ። ሕጂ ግጥሚ እቲ ፅሬቱ እቲ ግጥሚ ባዕሉ እዩ። ጎረሮ ሰብ ገለ ኣይኮነ፣ ገለ ኣይኮነ፣ ግን ንሓደ ብርቱዕ ግጥሚ ሓደ ድኹም ኣንባቢ ክቐትሎ ይኽእል እዩ። ዋላ ደፊርና ነቲ ሕማቅ ግጥሚ ከተስኦ ይኽእል እዩ እንተዘይበልና ሲ፣ ቁሩብ ግን ከም ዝስማዕ ክገብሮ እውን ይኽእል እዩ ነቲ ድኽም ዝበለ። ሕጂ እቲ ኣናብባ ንባዕሉ ሲ ናቱ ተራ ኣለዎ፣ እቲ ቶናሊቲ ማለት እዩ። ቴንክ ዩ። ኣብዚኣ ቀዲምካ መሊስካ ኢኻ። ኣናብባ ግጥምስ ኣናብባ እዩ፣ ይምሕሮ እዩ፣ ይቐትሎ እዩ። ከም ሕቶ እውን ንሳ እያ ነይራ። ኣብ ናትካ ኣቲና ኢና ክንዛረብ። ቅድሚኡ ግን እታ ረምታ ተሲእኻያ ዝፀናሕኻ፣ ቀዲምካ ኢልካያ ዝፀናሕኻ መለስ ክበሃል ከሎ ብዙሕ ሰብ ምስ ግጥሚ እዩ ዘተኣሳስረካ። ገጣማይ መለስ እዩ ዝብል። ድሕሪ እውን ቀዲምካ ዝሰርሓኻዮ ስራሕ እውን እሳ እያ፣ እታ እኩባት ናይ ግጥሚ መፅሓፍ እያ ኣዳሊኻ። ካብኡ ሓሊፉ እውን ኣብ ረምታ ዝብል መደብ እውን ኣብ እንዳ ዜና ነዊሕ ግዜ ሰሪሕኻ ኢኻ። ሕጂ ብዛዕባ ረምታን ካልእን ቅድሚ ምእታውና ሓንቲ ካብዚአን ናትካ ደስ ትብለካ መሰጋገሪ ግበረልና እሞኒ። ስድራ ቤት ሻማ ኢንተርቴይንመንት ሜድያ፣ ዕላል ምስ መለስ ንጉሴ ካልኣይ ክፋሉ ነዚ ዝመስል ነይሩ። ሳልሳይ ክፋሉ ኣብ ዝመፅእ ተኸታተሉና።